ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሎሚ ሓደ መስተንክር ዝኾነ ትሕዝቶ ኢና ከነቕርበልኩም። እዚ ትሕዝቶ እዚ ብዛዕባ ጀማል መሓመድ ስዒድ ዝተባህለ ገዲም ተጋዳላይ እዩ። ኣብዚ እዋን እዚ ተጋዳላይ ጀማል ኣብ ግዜ ቃልሲ ኣብ ናይ ቃልሱ ስርሑ ከም ተዋጋኢ ሃንደሳ ብዘጋጠሞ ናይ ነታጒ ምፍንጃር ሓንቲ ዓይኑ ምሉእ ብምሉእ ዝጠፍአት ክትከውን እንከላ፣ እታ ሓንቲ ዓይኑ ድማ ብዘይካ ንእሽቶ ጩራ ብርሃን ካልእ ዘይትርእን፣ ካብ የማኖት ኣጻብዕቱ እታ መመልከቲቶ ዝተቖርጸት፣ ዓባይ ዓባይትኡ ድማ ዝተደርመመት፣ ብሓጺሩ ምስ ከቢድ ስንክልንኡ ገና ሕጂ እውን ንኤርትራን ህዝባን ኣብ ሃገረ ሽወደን ብምዃን ዝቃለስ ዘሎ ሓርበኛ እዩ። ቃልስን ሽግርን ንጀማል መፋጥርቱ እየን። ታሽዓይ ዓመቱ ወዲኡ ናብ 10ይ ዓመቱ ኣብ ዝሰጋገረሉ ዝነበረ እዋን፣ ኣብ ግዜ ምሕራር ከተማ ናቕፋ ኣብ ጥቕኡ ዝነበረት ወላዲቱ ብጥይት ጸላኢ ክትወድቕ እንከላ፣ ደማን ነብሳን ዝሓቖፈን ብንእስነቱ ብዝኽትምና ዝቖረረን እዩ። ቅድሚ ምቕታል ናይ ወላዲቱ 3 ወርሒ ኣቢሉ፣ ኣባል ፖሊስ ዝነበረ ወላዲኡ ብሕማም ምስ ሞተ፣ ናብራ ኣብ ጾር ኣዲኡን ንሱን እዩ ወዲቑ። በኹሪ ናይ ገዛ እዩ ጀማል። ንሱ ወዲ 9 ዓመት፣ ምንኣሱ ጓል 6 ዓመት፣ ምንኣስ ምንኣሱ ጓል 3 ዓመት፣ እቲ ሕሳስ ልደ ሓዉ ድማ ዓመት ዘይመልአ ወዲ 9 ወርሒ ነበሩ። ኣብ ከምዚ ዕድመ እንከለዉ ድማ እዮም ኣብታ ብኹናት ትሕመስ ዝነበረት ከተማ ናቕፋ ኣብ ውሽጢ ኹናት ክልቲኣቶም ወለዶም ኣቦን ኣደን ብሕማምን መቕተልትን ዝፍለይዎም ዘለዉ። ናቕፋ ንምሕራር ዝተኻየደ ክባን ኲናትን 6 ኣዋርሕ ከም ዝነበረ እዩ ዝንገር። እዞም ስድራ ቤት ኣቶ ጀማልን ኣሕዋቱን ከኣ ኣብዚ እዋን እዚኦም ኣብ ናቕፋ ዝነብሩ ዝነበሩ። ኣብ እዋን እቲ ኲናት ድማ እዩ እዚ ኩሉ መከራ ረኺቦሞ። እዚ ገዲም ተጋዳላይ እዚ በይኑ ድዩ ዋላስ ምስ ኩላቶም ኣሕዋቱ ካብቲ ኲናት ድሒኖም? ህይወት ጀማልን ኣሕዋቱን ከመይ ቀጸለ? ድሕሪ ናይ ኣስታት ፍርቂ ዘመን ነቲ ዘቐንዙ ታሪኽ ህይወቱ ኣብ ኣስመራ ቤተሰብ ክርኢ ኣብ ዝመጸሉ እዋን ኣዘራሪብናዮ ኣለና። ካብ ሎሚ ጀሚርና ድማ ብተኸታታሊ ንሓሙሽተ ክፋላት ኣብዛ ካብ ኣስመራ እንፍንዋ ቻነልና ከነቕርበልኩም ኢና። እዚ ዛንታ ኣዝዩ ተንካፍን ዘንብዕን ብምዃኑ ብጽሞና ክሳብ ፍጻመ ክትከታተልዎ ብኽብሪ ዝዕድመኩም ኣዳላውን ኣቕራብን ናይዚ ትሕዝቶ ኤፍረም ግደ እየ። ሸር፣ ላይክን ሳብስክራይብን ከምኡውን ርእይቶ ኮመንት ክትገብሩ ብትሕትና እሓተኩም። ሰናይ ምክትታል። ብመጀመርያ ነዚ ቃለ መሕትት ፍቓደኛ ብምዃንካ፣ ብዓቢኡ ኸኣ ህዝቢ ኤርትራ እዚ ታሪኽ እዚ ክፈልጦ ኣለዎ፣ ካብኡ ናብኡ እውን መንእሰይ ክመሃረሉ ኣለዎ ብምባል ነዚ ቃለ መሕትት እሞ ኸኣ ኣብ ግዜ ናይ ምብጋስ ንቦታኻ ሕራይ ኢልካ ሙሉእ ግዜኻ ስለ ዝሃብካኒ ብስመይን ብስም ተኸታተልትን ኣዝየ ዘመስግነካ። የቐንየለይ። ኣነ ስምካ ፈሊጠ ኣለኹ፣ ተላሊና ኣለና። እቲ ተኸታታሊ ግን ሙሉእ ድሕረ ባይታኻ ምእንታን ክፈልጥ ብስምካን ኣተዓባብያኻን ክንጅምር ናባኻ እዩ። ሕራይ ኤፍሬም ግደ፣ ብመጀመርታ ከምዚ ኢሉ ወይን ከዓ ከምዚ ዓይነት ፃዕርታት ብዓብዩ ከታተለካ እየ ብኔው። እቲ ታሪክ ናይ ገድሊ ታሽሙ ክተቐርብ ከለኻ ብጣዕሚ ይከታተለካ እየ። ኩሉ ሰብ ከዓ ይከታተለካ እዩ። ብሓፈሽኡ ግን ከምዚኣ ክገብር ኢልካ ታሽሙ ምባልካ ከምዚ ኢልካ ምስ ሓተትካኒ ኣነ ብጣዕሚ ተሓጒሰ እየ ከማን። ስለምንታይ ፃዕሪ ንስኻ ትፅዕሮ ዘለኻ ዘሴም ናትካ ኣሰር ኣነ ከማን ዝፅዕር ዘለኹ ኖ እቲ ታሪክ ንገብሮ ዘለና ብዓብዩ ፅቡቕ። ካልእ ብጣዕሚ የመስግነካ። ኣነ ጀማል መሓመድ ስዒድ እበሃል። ኣብ ዓዲ ኳላ እየ ተወሊደ። ካብኡ ቀጥታ ኣቦና ፖሊስ ስለ ዝነበረ በዚ ናይ ሳሕል ኣፍዓበት ናቕፋ ኣብኡ ኢና ንመላለስ ነርና። እቲ ናይ መወዳእታ ኣብ ናቕፋ እዩ ማለት እዩ። እታ ምንኣሰይ ኣብ ኣፍዓበት እያ ተወሊዳ። ምንኣሳን እቲ ንእሽተይ ቆልዓን ኣብ ናቕፋ እዮም ተወሊዶም። ኣብቲ ኩናት ኣቦይን ኣደይን ከዓ ኣብቲ ኩናት እዮም ኣብኡ እዮም ዓሪፎም። ኣቦይ ብሕማም እዩ ዓሪፉ፣ ኣደይ ከዓ ብጥይት ኣብቲ እዋን እቲ ኩናት ዝነበረሉ ኣብኡ እያ ዓሪፋ። ኣብቲ ናይ መወዳእታ ናይ ናቕፋ ምትሓዝ ህዝባዊ ግንባር ከዓ ተጋደልቲ ናይ ህዝባዊ ግንባር ገለ ብወረ ይፈልጡ ስለ ዝነበሩ፣ ወለ ገለ ሰሚዖም ስለ ዝነበሩ፣ ብሓፈሽኡ ንኣርባዕተና ኣሕዋት ኣብ 1977 ወርሒ 3 ናቕፋ ሓራ ምስ ወፀት ንቤት ትምህርቲ ሰውራ ኢና ከይድና ማለት እዩ። ብፆት ተጋደልቲ ሒዞምና ንዜሮ ኣትዮም ማለት እዩ። ዜሮ ሰለስቴኹም ኣሕዋት ማለት እዩ? ኣርባዕተና ኣሕዋት። ኣርባዕቴኹም። እቲ ዝነኣሰ ኣብቲ ውድብ ኣብ ህዝባዊ ግንባር እቲ ዝነኣሰ ሓወይ ማለት እዩ። ወዲ 9 ወርሒ፣ 10 ወርሒ ሓዲጋቶ እያ ዓሪፋ ኣደይ። እታ ምዕባዩ ጓል 3 ዓመት እያ። ንዓኣ ምዕባይ ከዓ ጓል 5 ዓመት ገለ ትኸውን። ኣነ ወዲ 9 ዓመት፣ 10 ዓመት ትኸውን ኣብቲ እዋንቲ። ብዓብዩ ኣቦናን ኣደናን ኮይኖም ዘዕበዩና ህዝባዊ ግንባር እዩ ማለት እዩ፣ ኣብ ቤት ትምህርቲ ሰውራ። ናብኡ ክንመጽእ ኢና ጀማል። ቅድሚኡ ግን ብዛዕባ ኣቦኻን ኣዴኻን ሰፊሕ፣ ምኽንያቱ ሰፊሕ ታሪክ ኣለዎም። ናይ ኣቦኻ እውን ተሳታፍነቶም ምስ ውድብ ማለት እዩ። ኣንቢበ ኣለኹ ኣብ ጽሑፋት እሞ፣ እስከ ቁሩብ ብዛዕባ ኣቦኻ ንገረኒ፣ ከምኡ እውን ኣዴኻ። ኣቦይ ሕጂ ኣብ ዝበዝሕ ኣብ ኣፍዓበትን ናቕፋን እዮም። ህዝቢ ኣፍዓበትን ናቕፋን ነቦይ ዘይፈልጦ የለን። ኩሎም፣ ብፍላይ እቲ ህዝቢ እቲ ገባር ኣብኡ ዝነበረ ማለት እዩ። ሕጂ ኣነ ብዕላል ትሰምዕ። ሕጂ ኣነ ድሕሪት እየ ኣብቲ፣ እዚ ኣብ ከባቢ ናጽነት ቅድሚ 11 ዓመት፣ 12 ዓመት ኣብ ናቕፋ ዝነበሩ ምሳና ማለት እዮም። ኣጋጣሚ በረኸት ይበሃል። ሕጂ እኳ ኣሎ እንደ የለን ኣይፈለጥኩን። ብዝኾነ ግን ኣቦኻን ኣቦይን ኣብ ብውሽጢስ ምትሕብባር ነይርዎም። ንሕና ኣይንፈልጥን ኢና፣ ግን እሱ ሕጂ በቲ ዝብሎ ዘሎ ማለት እዩ። ሕጂ ዝሰምዖ ዝፈልጦን ዘለኹ ኖ። ኣቐድም ኣቢሉ ቤተሰብ ኣብ ናቕፋ ዝነበሩ ነይሮም። ኣነ ሕጂ እዚ ድሕሪት እየ ዝሰምዖ ዘለኹ፣ እዚ ዕላላት ማለት እዩ። ኣብዚ ሕጂ ዝሰምዖ ዘለኹ ሶፍያ ትበሃል፣ እንዳ ኣቦይ ሓምሽ ማዒል ፈጋርያ እዮም ዝበሃሉ፣ ኣብ መን ሽሙ እዮም፣ ኣብ ናቕፋ ዝነበሩ እዮም። ኣብኡ ኢና ንውዕል፣ ኣብኡ ኢና ነብል፣ ቤተሰብ እዮም። ብዝኾነ መንገዲ ዳሕራይ ትብለኒ፣ መሓመድ ስዒድ ሲ እንታይ ኢሉና፣ ሎሚ ምናልባት ኩናት ይጅምር ይኸውን እዩ። እቲ ኩናት እንድሕር ዘይጀሚሩ፣ ሓሊማ ምስ ደቃ ክሰደልኪ ብኣብልኪ በረኻ ትወፂ። ኣነ ኸዓ ደሓን ዕድለይ ክርኢ እየ። ሕጂ ግን ክንሪኦ ኢና፣ ናይቲ ኩናት ምጅማርን ዘይምጅማርን ከምዚ ኣንፈት ኣሎ። ሕጂ ከምዚ ዓይነት ዘረባታት ክዛረባ ከሎ ሓደ ጉዳይ ኣሎ ማለት እዩ። ኣነ ከምቲ ዝግምግሞ፣ ዳሕራይ ምስቲ በረኸት ዝበለኒ፣ በረኸት ተወልደ እዩ ዝበሃል፣ ምስቲ ከምኡ ዝበለኒ ቁሩብ ከተተኣሳስሮ ትኽእል ኢኻ ማለት እዩ። ሓደ እዚ ብዓቢኡ። ካልኣይ፣ ዳሕራይ ንሕና ከመይ ገይሮም ከፈሊጦም? እቶም ኣርባዕተ ኣሕዋት ኣቦናን ኣደናን ከም ዝሞቱ ተጋደልቲ ትኽ ኢሎም መፂኦም ኣበይ ኣለዎም እቶም ቆልዑ ኢሎም እዮም ታሽሙ ገይሮምና ኖ። ካብኡ ኣይንፈልጥን ኖ። ኩሎም ተሓወይሲ ኣይረኣኽዎን ኣነ። በዓል እዚ እምባልቆ፣ በዓል እዚ ጸብራ ገርምታት ገለ ክነብል ከለና ሲ ዳርጋ እተን ደቂ ኣንስትዮ ሒዘንኦ ኮለል ዝብላ ነይረን፣ እቲ ንእሽተይ ሓወይ። ወላ ሓንቲ ንፈልጦ ጉዳይ የለናን። ምክንያቱ እቲ ኩነታት ብጣዕሚ 6 ወርሒ ሙሉእ ወይ ከዓ ዓመትን 6 ወርሕን ኩናት ክግበር ከሎ እዚ ቀሊል ኣይኮነን። ቅድም ኣቦይ ብሕማም ዓሪፉ፣ ብድሕሪኡ ኣደይ ካብ ጥይት ተሃሪማ ዓሪፋ። ስለዚ በይንኻ ከምኡ ኢልካ ክትሕልፍ ከለኻ እሞ እቲ 3 ወርሒ ሙሉእ፣ እቲ ምረት ዝነበረሉ 3 ወርሒ ሙሉእ እዩ ነይሩ። ኣብዚ 3 ወርሒ ሙሉእ እንታይ ዓይነት ህይወት እዩ፣ ከመይ ዓይነት ህይወት ፍሉጥ እዩ። ንሕና እሞ ደሓን ብዓብዩ እቲ ጸላኢ ዝብላዕ ዝስተ ከማን ኣይነበሮን። ብጎረሩ እዩ ተታሒዙ ነይሩ ኣብቲ እዋንቲ። ምስ ኩሉ ነገራት ሓደ እቲ ጃንጥላይ ጥራሕ እዩ ዝፅበ ነይሩ፣ ፓራሹት ብላዕሊ ክወርድ። ናቕፋ ዳርጋ ንፀላኢ ጎረርኡ ዝሓነቀትሉ እዋናት ነይሩ። ንሱ እዩ ቤን እቲ ረድኤት ክመፆ፣ ረድኤት ዋላ ሓደ ዝመፆ ጉዳይ የለኖ። ፓራሹት እታ ክራር ትመስል ነፋሪት ኣላ፣ እሳ ትመፅእ፣ ጃንጥላ ይወርድ፣ ኣብ መንጎ ብፆትናን ኣብ መንጎ ፀላኢን ኣምሓራይ ዝዓልብ፣ ኣብኡ ስጋብ ምሸት ይፅበዩ። ምሸት ጭርጭር ዓበደ ማለት እዩ። ምናልባት እቶም ዝሓለፉ ብፆት ተጋደልቲ ኣብኡ ዝወዓሉ ምናልባት ዒሎም ኳ ክኾኑ ይኽእሉ። ቀሊል ኣይኮነን። ብንእሽተይ ግን ርእዮ ነይረ ኣነ። ስለ ዝዝከረኒ፣ ስለ ዝርእዮ ነበርኩ ግን ናብ ሓቂ ታሽሙ ትገብርና። ሕጂ ዝበዝሕ ኣብ ገሊኡ ኣብ ብፆትና እዮም ዝዓልብ፣ ገሊኡ ከዓ ኣብ ታሽሙ ይዓል። ሕጂ እንታይ ማለት እዩ? ፀላኢት ዝብላዕ ነገር የለ፣ ዝስተ ነገር ወላ ሓንቲ የለን ማለት እዩ። ኣብኡ ሕጂ እዋ። ኣቦኻ ብምንታይ እዮም ዝሓሙ? እንታይ ዓይነት ሕማም እዩ ዘጓንፎም? ኣብኡ ድማ ፖሊስ እዮም ነይሮም። እዋ። እንተኮይኖም ሕክምና ዘይረኸቡ እስከ ንገረኒ። ኦኬ። ፅቡቅ ኣለኻ። ሓደ እቲ ታሽሙ ነይርዎ፣ ሽኮርያ ነይራቶ። ቀንዲ ነቦይ ዝቐተለቶ ግን ናይ ሽኮርያን ናይ ታሽሙን ኣይኮነን። ቤንትሽታ ተተኩሳቶ። ሓደ እዚ። ካልኣይ፣ ተኸቢባ ስለ ዝነበረት ትራንስፖርት የለን ማለት እዩ። ናቕፋ። ናቕፋ። ኣብ ምኽባብ እያ ነይራ። ሓደ ብ75 ኣብ መፋርቕ፣ ኣብ ወርሒ 9 መፋርቕ ገለ ከባቢ ይኸውን፣ እታ ቀዳመይቲ ኩናት እያ ማለት እዩ እዚኣ። ብድሕሪኡ ህዝቢ ናቕፋ ወፂኡ ማለት እዩ። ከምቲ ዓንተቦይ ዝበልኩኻ ክመፅኹ እዮም እሞ፣ ሰበይተይን ደቀይን ክመፅኹ እዮም እሞ፣ እንድሕር ኩናት ዘይተጀመረ፣ ብድሕሪኡ ቀጥታ ምስ ተጀመረ፣ ብኣቢልክ ንበረኻ ሒዝክዮም ትወፅእ ግልምታት ገለ ኢልዋ ነይሩ። ኣበይ ኖ፣ ዳበይ ሓሙሽ ማዕል ፈጋራ፣ ከምቲ ዓንተቦይ ዝበልኩ። ንመን እዩ ድብላ ደሎ? ሶፊያ ትበሃል ሰይቲ ሓሙሽ ማዕል ፈጋራ እያ። ቤተሰብ እዮም ኣብኡ ኣብቲ ውሽጢ ኣብኡ ኢና ንውዕል፣ ኣብኡ ኢና ነብል። ካብቲ ካምፕ ፖሊስ ኣብኡ ኢና ታሽሙ ንገብር ማለት እዮም። ቤተሰብ እዮም። ሕጂ ናይ ኣጋጣሚ ግን እቲ ኩናት ተጀሚሩ ማለት እዩ። ህዝቢ ናቕፋ ሙሉእ ወፂኡ የለን ማለት እዩ። ኣብዚ እዋን እዚኣ ዓመት ሙሉእ ስጋ 76 ወርሒ 9 ገለ ከባቢ ሲ ዓመት ሙሉእ እንታይ እዩ ኣብ ከበባ እያ ነይራ። እታ ፈታኒ መድረኽ ግን፣ እታ ቀንዲ ኩናት ግን ናይ 6 ወርሒ ትበሃል እሳ እያ። እዛ ናይ 6 ወርሒ ካብ 1976 ስጋብ 1977 ወርሒ 3 ምሕራር ናይ ናቕፋ እቲ ፈታኒ መድረኽ ዝነበረሉ እዋናት እዩ። እቲ ዝኸበደ ዝነበረሉ እዋናት እዩ። ምኽንያቱ ቀሊል ኣይኮነን። ኣብዚ እዮም ሕጂ ክልቲኦም ስድራይ ዓሪፎም፣ ናይ ሕክምና ረድኤት ከማን የለኖ፣ ኣይትረክብን ኢኻ። ኣዴኻ ኣብ ሓዘን ነይረን፣ እዋ። ኣቦኻ ምስ ዓረፉ። እዋ። እስኹም ከዓ ቆልዑ ኢኹም፣ ንኣሽቱ ኢኹም። እዋ። ብኸመይ ይኣልያኹም ነይረን? እሞ ከዓ ምስቲ ጭንቀት እቲ? ዋ፣ ጭንቀት ነይሩ። ምኽንያቱ ምስቲ እቲ ኣቦይ ምዕራፉ፣ ምስቲ ምግቢ የለ፣ ገለመለ የለ፣ ሕሰቦ፣ ምሸት ኢኻ ትኸይድ፣ ለይቲ ክኸውን ከሎ ምሸት ማይ ከተምጽእ ሩባ ወሪድካ ኢኻ፣ ሳንኬሎ ሒዝካ ኢኻ ትመጽእ፣ ሳንኬሎ መሊእካ ኢኻ ትመጽእ። ቁሩብ ህዝቢ ነይሮም ዝተረፉ ኣብታ ትሕቲ ቤተ ክርስቲያን፣ ንዖም ከማን ጠርኒፎም፣ እቶም ወታደራት ጠርኒፎም ኣብቲ ካምፖ ፖሊስ እዮም እትዮሞም። ምኽንያቱ ኣብ ሓደ እዮም ኣኪቦሞም፣ ምሳና እዮም ኣኪቦሞም። ምግቢ የለን። ኣነ ሓደ እዋን ዝከረኒ፣ ማለት ብንእሽተኻ ገለ ክዕላ ስለ ትሰምዕ ማለት እዩ። ኣቦይ ምስ ሞተ ከላስ፣ ሻምበል ባሻይ ስለ ዝሞቱ፣ ንሕና ከዓ መሻርፍ ይውሕደና ስለ ዘሎ ሓደ ኣምሓራይ ኢትዮጵያዊ እዩ፣ ኣምሓራይ እዩ። ከምኡ ዓይነት ተፈሪ ይበሃል ከማን ኣጋጣሚ፣ ከምኡ ዓይነት ዘረባታት ገለ ተዘርበሉ፣ ዝዛረበ እዋናት ኣሎ፣ ዝሰማዕኩሉ ኣሎ ኣነ። ምኽንያቱ ካብዚ ኣፍካ እዮም ክሕድጉኻ ዝደልዩ ኖ። እዚ ሓሊፉ፣ ኤኒወይ፣ እቲ ምረት ኣሎ፣ ከቢድ እዩ። እዚ ኢልካ ክትገልጾ ኣይትኽእልን ኢኻ፣ እቲ ናይቲ ምረት። ኣደይ ምስ ዓረፈት ከዓ ኣብ ቅድመ ኣደይ ጥይት ክሃርማ ከሎ እንታይ ሽሙ ኣቢለ ኖ፣ ርእያ ንባዕለይ ኖ። ዓባይ ሰበይቲ ነይራ ምስኣ፣ ዝሓለፈ እዋናት ኣብ ናቕፋ፣ እታ ጓላ ከማን ረኺበያ ነይረ ኣብ ናቕፋ ዝኸድኩሉ ዓሚ። ብዙሕ ኣዕሊልና፣ ብዙሕ ዘኪርና ማለት እዩ። ኣብኡ ከላ ኣብ ክሳዳ ምስ ሃረመታ እታ ጥይት ቡን እየን ዝሰትያ ነይረን። በራር ጥይት ድዩ? በራር ጥይት ክትብሎ ኣይትኽእልን ኢኻ። ከመይ እሞ በራር ጥይት ክትብሎ? I don't know ኣነ። እንታይ ኢኸ ክብሎ? ምኽንያቱ ኣሎ መንደቕ ነው፣ ካምቦ ፖሊስ እቲ ታሽሙ ክትሪኦ ከለኻ፣ እንታይ በራሪ ጥይት ዲኻ ትብሎ? I don't know። ኣነ ብኸምኡ ክገልጾ ኣይክእልን። ኣነ ናቶም፣ ኣነ ናይ ኣምሓራ፣ ምናልባት ኣነ እቲ ሰብ ከይኸውን። ናተይ ጥርጣረ እዩ እዚ። መን ሰብ? እቲ መሻርፍ ይውሕደና ኣሎ፣ ገልምታት ገለገለ ኢሉ ምሽ ክሳይ ገይሩ ተዛሪቡ ነይሩ ኢለካ፣ ተፈሪ ተምሓራይ ገለ ዝብለካ። ኣምሓራይ ከሎስ ፖሊስ እዩ ግን። ፖሊስ፣ ኣባል ፖሊስ። እዋ፣ እቲ መሻርፍ ኣሎ ሕጂ ሕሰቦ። ግቡእ ኩሉ መሻርፍ ይወሃቡ እዮም ኩሎም እቶም ፖሊስ። እሞ ኸዓ ምስቲ ዝነበረ ኩነታት፣ ምስቲ ናቕፋ ተኸቢባቶ ዘላ ግልምታት ገለ ኩሉ ረኣዮ። ሕጂ ምስ ኩሉ ከምኡ ገሚትካ፣ ኣብ ሓንጎለይ ንሱ ኩሉ ግዜ ሓደ ክረኽብ ኢለ ንሱ እዩ ድመጸኒ። እሱ ጸባኣ ነይሩ ማለት እዩ ነዴኻ። ከምኡ ክኸውን ኣለዎ ኢለ ኣነ። ምኽንያቱ ካልእ ወላ ሓደ የለን፣ ኖ? ካልእ እንታይ ክዓርፋ ከለዋ፣ ጥይት ክሃርመን ከሎ፣ ንስኻ ኣበይ ነርካ? መነ መን ነርኩም? ርአ ኣብ ክሳዳ ሃሪመዋ ጥይት፣ ንድሕሪት ወዲቓ፣ ኣብቲ ሓደ ስታንሳ እዮም ነይሮም ኩሎም እቶም ኣሕዋተይ። እታ ሰበይቲ ሰንቢዳ፣ ትኽ ኢሉ ንድሕሪት ገጹ ምስ ኣበለት፣ ሓፍ ምስ ኣበልኳ፣ ብምሉእ እቲ ደም ኣብ ነብሰይ መጺኡ ኣብ ክዳነይ። ሕጂ እግራ ኣብታ ሓዊ ኣትያ ማለት እዩ። ከይደ ብጉያ ነታ እግራ ካብታ ታሽሞ፣ ካብታ ሓዊ ኣልየ ኣውያት ገይረ ማለት እዩ። ብድሕሪኡ እቲ ሰብ ክረድኣና ጀሚሩ። ቀጥታ ሽዑ ድዩ ትንፋሰን ሓሊፉ ዲኻ? በቃ ሽዓ እያ ትንፋሳ ሓሊፋ፣ ኸላስ። ኣብ ክሳዳ ስለ ዝሃረማ፣ ኣብ ኸላ ትንፋሳ ሓሊፋ። ወዲ ክንደይ ዓመት ነርካ? ወዲ 9 ዓመት፣ 10 ዓመት ኸውን። 9፣ 10 ዓመት፣ ሞት ናይ ኣዴኻ ኣብ ቅድሜኻ ርኢኻያ ማለት እዩ፣ ጸላኢ ሃሪምወን። ሕጂ ንሱ፣ እቲ ስንባደ፣ እቲ ፍርሒ ከመይ ነይሩ ሽዑ? እስከ ግለጾ። እንታይ እዩ ተሰሚዕካ ሽዑ? ሕጂ እንታይ ኣሎ መሲልካ ኤፍሬም? ንመጀመርታ እዋን እየ ከምዚ ኢለ ሕጂ ምሳኻ ዘዕልል ዘለኹ። ምኽንያቱ፣ ቀደም ከዕልል ኣይክእልን እየ ነይረ። ብጣዕሚ ንዓይ ከቢድ ኩሉ ነገር ስለ ዝረኣየኒ። ኩሉ ነገር እንታይ ሽሙ ስለ ዘብለኒ፣ ብዙሕ ኣይዕልልን እየ ነይረ። ሕጂ ንመጀመርታ ከምኡ ኢለ ዝዛረብ ዘለኹ፣ ታሪኽ ስለ ዝኾነ ናይ ግድን። ኤኒወይ፣ ክልቲኡ ኣብ ኣእምሮይ ይመጽእ ነይሩ። ሓደ፣ እቲ ኣነ ከምኡ ክኸውን ኢለ፣ እቲ ተጻባኣይ ክኸውን ኣለዎ ኢለ፣ ኣብኡ ከሎ ብሓንጎለይ ታሽሙ ገብር። ካልኣይ፣ ኣቦና ኸይዱ። እንደገና ኣዴና ኸዓ ከምዚ ኢላ ዓሪፋ። እቶም ንኣሽቱ ቆልዑ ዋላ ሓንቲ ዝፈልጥዎ ጉዳይ የብሎምን። ካላስ እቲ ሓላፍነት ይረኣየካ እዩ፣ ናባኻ ምዃኑ፣ እቲ ጾር ናባኻ ምዃኑ። ካልእ ዋላ ሓንቲ ትብሎ የብልካን፣ ምኽንያቱ ፈዚዝካ ኢኻ ስቕ ክትብል ትኽእል። ብኽያት ትበሃል ከማን ኣይበኸኹን ክገርመካ። ነቶም ቆልዑ ጥርንፍ ኣቢለ ኣብቲ ጎረባብትና ዝነበሩ ናበየ ከይደ ኣብኡ ከለኹ። ኣሎ እቲ ዝረኣየካ ኣብ ሓንጎልካ ሳይኮሎጂካል ታሽሙ ከመይ ቀቢርኩመን? መነ መነ ሓጊዞምኻ ብድሕሪኡ? ምኽንያቱ እቲ ደም ስብ ነብስኻ እዩ ተኻዕዩ። እዎ። ሕጂ ንዓይ ኣልዮም ኣብኡ ከለዉ እቲ ክዳነይ ቀይረ፣ ግርምታት ገለ ታሽሙ ኣቢሎምኒ። ካብኡ ንፈልጦ ጉዳይ የብልናን። ኣብ እንዳ ጎረቤትና ከይድና፣ ኣበይ ተቐቢሮም፣ ኣበይ ተቢሎም ዋላ ዝፈልጦ ጉዳይ የብለይን። ቀጥታ ናይቶም ቆልዑ ሓላፍነት እዩ ኣብ ኣእምሮይን ኣብ ሓንጎለይን መጺኡ። ምኽንያቱ ናይቲ ቆልዓ ልዕሊ ኩሉ ኸኣ ናይቲ ቆልዓ፣ ምኽንያቱ ቀጻሊ ብኽያት ገልምታት ገለ ምግቢ የለን ሕሰቦ። እቲ ወዲ 9 ወርሒ። ወዲ 9 ወርሒ፣ 10 ወርሒ ይኸውን። እቲ መሻርፍ ገልምታት ገለ ተብሎ ወይ እንታ ቀለብ እንታ ሽሙ ዝህቡኻ ሓንቲ ጎረቤት ነይራ ብቑሩብ ትሕግዘና። መጽያ እቲ ዝግበር ነገር የለን። ነቲ በሽኮቲ ኣብ ማይ ኣሊኻ እንታ ሽሙ እንዳገበረት ገለ እንዳገበረት ብጣዕሚ ከቢድ ነይሩ ኤፍሬም። ብጣዕሚ ኣብኣ ከቢድ። ሕጂ ከይወጻእና ከለና፣ ንስኻ ወዲ 9፣ 10 ዓመት ኢኻ ነይርካ። ምንኣስካ ጓል ክንደይ ነይራ? ምንኣሰይ ጓል 5 ዓመት ትኸውን። ንዓ ምንኣሳ? ንዓ ምንኣሳ ጓል 3 ዓመት ትኸውን። ዝነኣስካ 9 ወርሒ። ዝነኣሰ 9፣ 10 ወርሒ ይኸውን። ወርሒ እዩ። ገና ዓመት እውን ኣይመልአን። ኣይመልአን፣ ሕጂ ኣይመልአን። እስኻ ንባዕልኻ ህፃን ኢኻ፣ ምእላይ ዘድልየካ ህፃን ኢኻ። ኣብዚ ምዕቡል ዓለም ኣለኻ እስኻ ንኣብነት። ኣብ ሽወደን ትነብር ኣለኻ። እሱ ውሰዶ እሞ። ሓደ ሽወደናዊ ህፃን ከምኡ ከጓንፎ ከሎ፣ ማዕረ ክንደይ ኣብ ርእሱ ዝፈጥሮ፣ ለይቲ ለይቲ ድዩ ክብህርር፣ ለይቲ ለይቲ ድዩ ሕልሚ ክረኣዮ፣ ብዛዕባ ሞት እዩ ዝርኢ ዘሎ። እሞ ኸዓ ናይ ቀረባ ቤተሰቡ። ሕጂ ዝፈጥረልካ ጸገም ኣሎ፣ እንታይ ፈጢረልካ ሽዑ? ንገለ እዋን። ኣብ ምዕቡል ዓለም ኣዝዩ ፍሉይ ሕክምና ኢኻ ትገብረሉ ከምዚ ዝበለ ሰብ። ተረዲእኒ። እወ፣ ሪኦ እንደ ዘለኹ፣ እወ፣ ሪኦ እንደ ዋላ ኣብቲ ዘለኽዎ ሽወደን እቲ ምዕቡል ህፃን እንታይ መሰል ኣለዎ፣ ከምኡ ዓይነት ታሽሙታት ከጓንፍ ከሎ ከመይ እንታይ እንታይ ይግበረሉ፣ ነቲ ሳይኮሎጂካል ናይ እምርኡ ብኸመይ ክፅጉንዎ ይፍትኑ፣ እንታይ ዝግበረሉ ኣለዉ፣ ዶኳተር ኣለዉ ኖ ኩሉ ግዜ ዝከታተልዎን ዘብሎን። ኣነ ኣብቲ እዋንቲ እንታይ ኣሎ ምስልካ ኤፍሬም፣ ሓደ እቲ ኩናት ኣሎ፣ ሽዑ እንታይ በሊሕ ደ ነይረ ክብል ዋላ እንታይ ክብል ኣነ ክገልጾ ይክእልን እየ፣ ግን ኣደይ ምስ ዓረፈት ክበኪ ይግባኣኒ፣ ኣይበኸኹን ክገርመካ። ሓደ እቲ ታሽሙ ሪኦ ኣለኹ። ሓደ ካብ ቁሩብ ትዝ ከዓ እንታይ ይብለኒ፣ ቅድሚ ናቕፋ ኣብ ከበባ ምእታዋ ወታደራት ብሸነኽ ታሽሙ መዓት መኻይን ይመጻ እሞ፣ ኣብቲ ከባቢ ካምቦ ፖሊስ ኣብኡ እየን ዝዓርፋ፣ እተን ኦራላት ገልምታት ገለመለ ኣብኡ እየን ዝመጻ። ሕጂ መዓት ደም ገልምታት ገለ ትርኢ ኣብቲ ታሽሙ። እንታይ ሓጂ ብገለ ብገለ ዕላል ትሰምዕ ኢኻ ከምኡ። እንታይ ህዝቢ ድዩ ቀቲሎም ወይ እንስሳ ደም ቀቲሎም ገልምታት ገለ። ሕጂ እቶም ወታደራት ከዓ ሽዑ ፐርፌክት ኣምሓርኛ እዩ ዝኽእል ነይረ ክገርመካ። ኣርባዕተ ቋንቋ ኣምሓርኛ፣ ሳሆ፣ ዓረብ፣ ትግርኛ፣ ትግረ እዚ ናተይ እዩ ነይሩ ኣብቲ እዋንቲ። ሕጂ ገለ ከዕልሉ ከለዉ ገልምታት ገለመለ ትሰምዕ ኢኻ ኖ። ሕጂ ምስቲ ከምኡ እንደገና ከዓ ምስቲ ብዙሕ ግፍዕታት ትሪኦ፣ ኣደይ ከዓ ኣብ ቅድመይ ከምኡ ምዃና እንደገና ከዓ፣ ሕጂ ዋላ ሓደ፣ ምክንያቱ ነቶም ቆልዑ ኢኻ ትርኢ ኤፍሬም፣ ምክንያቱ ካልእ ዋላ ሓንቲ ትግበር ነገር የላን። እቲ ናይ መጻኢ ሕጂ መጻኢ እንታይ ክንከውን ኢና ኸ? ናቕፋስ ሓራ ድያ ክትወፅእ? መን እዮም ክመፁና ኸ? ተጋደልቲ፣ ሕጂ ተጋደልቲ ምዃኖም እንታይ ክእለ ከመይ ኣይፈልጥን እየ። ስለምንታይ ሓደ እዋን ንእሽተይ ከዓ ድሕሪት ምልስ ከብለካ ኣብቲ እዋንቲ ማለት እዩ። ሓደ ካብ ይመፅእ ወንበደ መፅኡ ተባሂሉ ገልምታት ገለ ዝሰለመ ነይሩ ዝረኣኽዎ። ኣነ ብዓይ ነይረ እየ ከማን። ተጋዳላይ። እወ፣ ተጋዳላይ ዝሰለመ። ናይ ምንታይ እዩ? ናይ ተጋድሎ ሓርነት ድዩ? ናይ ህዝባዊ ግንባር ድዩ? ትፈልጦ ጉዳይ ኣይብለይን። ግን ሕጂ ከም ዝግምግሞ ግን ምናልባት ናይ ህዝባዊ ግንባር ክኸውን ይኽእል። ኣብቲ ከባቢ እሳ ስለ ዝነበረ። እወ፣ እወ። ሕጂ እቶም ወታደራት ክዛረቡ ከለዉ ትሰምዖም ኢኻ። ሓደ ወንበደ መፂኡ ግልምታት ገለገለ ክብሉ ከለዉ፣ ግልምታት ገለገለ ኩሉ ትሰምዖ ኢኻ። ግን እንታይ እዩ? ንምንታይ እዩ? ከመይ እዩ? ንመን ወፂኡ? ግልምታት ገለ ግን ኣይትፈልጥን ኢኻ። ሰብ ከም ተበሉ፣ ከም ተቐትሉ፣ ግልምታት ገለ፣ ህዝቢ ከም ተቐትለ፣ ግልምታት ገለ ኸዓ ትሰምዕ ኢኻ። ስለምንታይ በረኻ ክወፁ ከለዉ ሲ እንድሕር ሓቅነት ታሽሙ እንድሕር ኣለዎም፣ እቶም በረኻ ዝወፁ ዘለዉ ህዝቢ መገድፍዎም ነይሮም እቶም ኣምሓርኖ፣ ግን ኣይገድፍዎምን። ብርሑቕ እንዳኣከለ እንዳኣከለ ከም ተቐትሉ ግልምታት ገለ እቲ ህዝቢ ጥቓና ዝነበረ ኣብ ሓደ ስለ ዝኣከብዎም ክውዕልሉ ከለኹ ትሰምዕ ማለት እዩ። ሶ ሕጂ ኣብ ሓንጎልካ እንታይ ኣቱ? ብዙሕ ነገራት ይኣቱ ሕጂ ማለት እዩ። ስለዚ እቲ ናይ ምቕታል ናይ ሞት ኣቐዲምካ ሰሚዕካዮ ነይርካ። ቁሩብ ሪኦ ኣለኹ ሕጂ። እዚ ሪኦ ስለ ዘለኹ፣ ምኽንያቱ ኣብቲ መጀመርታ 75 ህዝቢ ምስ ወፀ ዋይ ይሃርሞም ኣለዉ፣ ይቐትልዎም ኣለዉ። እቲ ህዝቢ ዝወፅእ ዘሎ ህዝቢ ይወፅእ ኣሎ። ኩናት እንታሽሙ ገይሩ እዩ ዝወፅእ ዘሎ፣ ፈሪሁ ዝወፅእ ዘሎ። ሕጂ እዚ ኣሎ፣ ሕጂ እቲ ሕቶ ዝመፅእ ኖ፣ ምስ ኩሉ፣ ምስ ናይ ኣደይ ኩነታት ገለ፣ ምስ ኩሉ ምሉእ ኣረኣይካ፣ ምስ ኩሉ፣ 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 ናብ ሓቂ እቲ ኩነታት ምስ ረኣኽዎ፣ ናይዞም ቆልዑ መጻኢ ኣባይ ማለት እዩ። እንታይ ኢና ክንወርድ፣ ኣብ ምንታይ ኢና ክንበጽሕ፣ እንታይ ኢና ክንከውን ዝተፈልጠ የለን ማለት እዩ። ሕጂ ሕሰቦ። ኣብኣ ሕጂ እቶም ስድራ ቤት ክልቲኦም ሞይቶም ኣለዉ፣ ዓሪፎም ኣለዉ። እዋ። ወዲ 9 ዓመት፣ 10 ዓመት ኢኻ ዘለኻ፣ ንስኻ ኢኻ ኣላይ ማለት እዩ፣ ሓላፍነት ኣክንዲ ኣቦን ኣደን ዘለኻ እሞ፣ እቲ ቆልዓ ኸ ኣሎ፣ ጸባ ዝደሊ፣ ጡብ ዘይገደፈ ኸ ኣሎ። እዋ። ብኸመይ ኣሊኻ እሞ? ንኣብነት ናይ ጎረቤት ምናልባት ተንኪፍካ ኣለኻ፣ ብሽኮቲ ገለ ኢልካ እሞ፣ ክሳብ እቶም ተጋደልቲ መጺኦም ዝወስዱኹም ክንደይ እዋን እዩ ነይሩ? ክሳዕ እታ እዋን እቲኣ ኸ እንታይ ኢኻ ትገብር ነይርካ ንገረኒ። እዋ፣ ዳርጋ 3 ወርሒ፣ 2 ወርሒ ከባቢ ይኸውን እዩ። ሕጂ ኣነ ገምጋም እየ ዝግምግሞ ዘለኹ። ክንደይ ምዃኑ ምናልባት ከዓ ወርሒ ክኸውን ይኽእል፣ ገለ ክኸውን ይኽእል ኣይፈልጥን። ግን ኣብቲ እዋንቲ እቲ ገምጋም ዝገምግሞ ናይ 2 ወርሒ፣ 3 ወርሒ ጸኒሕና ብል ድሕሪ። ሕጂ ጎረቤትና ነይራ ትብለጥ ትበሃል፣ እቲ ቆልዓ ንሳ እያ ተኣልዮ። ኣጋጣሚ ሰብኣያ ኣብታ ናይ መወዳእታ ናይ ናቕፋ ምትሓዝ ኣብኣ መይቱ። ፖሊስ እዩ ነይሩ። ፖሊስ እዩ ነይሩ። ካልኦት ከኣ ኣለዉ፣ በዓል እንዳ ኣበበ ዝበሃሉ ፖስታ ኣብ ናቕፋ ዝነበሩ፣ ምናልባት ሕጂ ይሰምዑ ንህሉ፣ ቅድሚ ሕጂ ኣይተዛረብኩን ነይረ፣ እንተለዎም ምናልባት ክረኽቡኒ መወዳእታ ታሽሙ ገብር ማለት እዩ። እንዳ ኣበበ የሻረግ ትበሃል ሰበይቱ፣ ንዖም ከማን ነመስግኖም። ካልኦት ከማን ከምኡ ማለት እዩ። እቶም ቆልዑ ሓገዝ ይገብሩልኩም ነይሮም ሓገዝ ይገብሩ ነይሮም። ናይ ምእላይ ማለት እዩ ኣብኡ ከሎ። እምበር ምግቢ ከም ኩላኻ ሓደ ኢኻ ማለት እዩ። ብዙሕ ታሽሙ የለን። እዚ ሕጂ ነቲ ቆልዓ እዩ እዚ። ነቲ ቆልዓ ኣልያ ገብረልኩም። ንስኹም ከ እንታይ ትበልዑ? ንባዕልኹም ቆልዑ ኢኹም ንስኹም። ንባዕልና ቆልዓ ኢና፣ ግን ቀንዲ እቲ ቆልዓ ክእለ ኣለዎ በስ። እሱ እዩ ምኽንያቱ ንእሽተይ እዩ፣ ኖ? ጡብ ዘድልዮ፣ ገለመልታት ዘድልዮ እዩ። እቲ በሽኮቲ ትረኽቦ፣ እቲ በሽኮቲ እንታሽሙ ተብሎ፣ ኣብ ማይ ኣሊኸን እንታሽሙ ገይረን ይቕልቦ ማለት እዩ። ብዓቢኡ ኸኣ ዝከታተለና ዝነበረ መቶ ኣለቃ ሳልሕ ይበሃል፣ ኣብ ናቕፋ ዝነበረ ማለት እዩ። ንሱ ኸኣ ብዓቢኡ ኣሎ ማለት እዩ። ብዝኾነ፣ መግቢ መን ዝሰርሓልኩም? ምስራሕ እውን ኣሎ። እተን ጎረባብቲ። ናይ ፅሬት ኣሎ። እተን ጎረባብቲ ኩሉ። እተን ጎረባብቲ ባዕለን። ካልእ ፅሬት፣ ፅሬት ኣይትሕሰቦ። ፅሬት እንታይ ኢልካ ከተብል? ምኽንያቱ ምሸት ለይቲ ምስ ኮነ ሓንቲ ሳንኬሎ ማይ ኢኻ። እታ ሙሉእ መዓልቲ ተውዕለካ ማይ እንድሕር ረኺብካ ከማን እኽልቲ እያ። ሕጂ ናይ ፅሬት ብዙሕ ኣብ ሓንጎልካ ታሽማ ኣይትእትዎን ኢኻ። ልዕሊ ኩሉ ግን እታ ማይ ኩሉ እታ ምሸት ምስ ጸልመተ ኩሉ ሰብ ናብ ቱርባ እዩ ዝወረድ። ካላስ ሰሰንኬሎኡ ሒዙ ካብቲ ዒላ ክቐድሕ ገልምታት ገለ፣ ንስኻ ኸኣ ከምኡ ጌርካ ኢኻ ትኸይድ። ሳንኬሎኻ ሒዝካ ትኸይድ። እታ ሓንቲ ታሽሙ ትመልእ፣ እታ ሓንቲ ሰንኬሎኻ ትኸይድ። ሙሉእ ለይቲ ማይ ክትጓርድ ትውዕል። ካላስ ካብኡ ነው የለን። ቀትሪ ምውጻእ ኣላ፣ ገለ የላ። ኩሉ ኣብ ትሕቲ ቀትሪ ኲናት እያ። ኲናት እያ። ኣብ ትሕቲ መሬት እዩ። በቃ ትሕቲ ኣንደርግራውንድ ኢኻ ትኣቱ። ካላስ የለን። ተጋደልቲ ከቢቦም ኣለዉ። ሰራዊት ደርጊ ኸኣ ውሽጢ ኣሎ ማለት ውሽጢ መሬት እዩ ዘሎ። እሱ ኸኣ ተኸቢቡ ኣሎ። መወዳእታ ይሰዓር እዩ። ሕጂ እንታይ ኢልካኒ? ተጋደልቲ እዮም ኣብ መወዳእታ መጺኦም ዘውጽኻ። ንናቕፋ ምስ ሓረርዋ ድዮም ድመጹ ደለዉ ወይሲ ሞሊቖም እዮም ድኣትዉ? ኣብኡ እስከ ንገረኒ። ኖ፣ ሕጂ እታ ናይ መወዳእታ ከባድ ኲናት እያ ነይራ። ሕጂ ብኹሉ ወገን ማለት እዩ፣ ብሸነኽ እንዳ ዓሊ ሒጎ፣ እንደገና ብምዕራብ ሸነኽ፣ ከምኡውን ብደቡብ ሸነኽ ከቢድ ኲናት እዩ ነይሩ። ሕጂ ትርኢ ኢኻ ንስኻ ካብቲ ጉድጓድ፣ እቲ ዋዒ ናተይ ኸኣ ውዑይ እየ ነይረ። ካብታ ጉድጓድ ኣንደርግራውንድ ወፂና፣ ኣብቲ እንዳ ሻምበል ናይ ሙሉእ ፖሊስ ሓላፊ ሻምበል እዩ ነይሩ፣ መቶ ኣለቃ ከማን ካልኣይ እዩ፣ እቲ ሓደ ኸኣ ሻምበል። ኣብቲ ናቱ ካንሸሎ ጉድጓድ ኢና ነይርና፣ ኩሉ እቲ ህዝቢ ኣብኡ እዩ ተኣኪቡ። ሕጂ ካብኡ ውፅእ ኢለ ኣብቲ ገዛ ይኣቱ፣ እንታይ እቲ ኲናት በየን ይመፅእ ኣሎ፣ ግልምታት ግልመለ ኣብኡ ኮይንካ ኢኻ ትሪኦ ማለት እዩ። ሕጂ እቲ ዋዒ ናተይ ከምኡ ዝገብረኒ። እሪኦም ኣለኹ እኮ ተጋደልቲ ጉንቡሕ ጉንቡሕ እንዳበሉ እንዳወረዱ ንውሽጢ ናቕፋ ክኣትዉ። ኩሉ እሪኦም ኣለኹ እኮ። ከባቢ ሰዓት 4 ከባቢ 5 ገለ ከባቢ ይኾኑ። ሕጂ ሰንቢደ ኣብኡ ከለኹ ተኺለ ታሽሙ ገብር ኣብታ ኣንደርግራውንድ፣ ምኽንያቱ ከቢድ ኲናት ኸኣ እዩ ዘሎ። ሙሉእ መዓልቲ ከቢድ ኲናት እዩ፣ ብቐትሪ እቲ ምህጃም ነይሩ። ሕጂ ኣጋጣሚ፣ ሕጂ ከምዛ ዓንተቦይ ዝበልኩኻ፣ መን እዮም ሓቢሮሞም? ከመይ፣ እዚኣ ኣይፈለጥኩን። ምናልባት ሓቢሮሞም ክኾኑ ይኽእሉ። ሓደ ማዕጾ ናይቲ ታሽሙ ገም ገም ምስ በለ፣ ጀብ ጀብ ጨጉሩ ተጋዳላይ፣ ገምባለ ኩሉ እቲ ታሽሙ ይገርመካ እዩ። ሕጂ በቲ ልዕሊ እቲ ናይቲ መንደቕ ዘሊሉ ይመጽእ ማለት እዩ። ሕጂ ኣነ ኣጋጣሚ ብስ፣ እንታይ እዩ ኢለ ሰንቢደ፣ ትኽ ኢለ ኣብቲ መሬት፣ ኣብቲ ኣንደርግራውንድ ህዝቢ ዘሎ ናብኡ ክኸይድ። ንዓ፣ ንዓ መንጁስ፣ ንዓ፣ ንዓ ምስ በለ ጠጠው ኢለ ማለት እዩ። ኣበይ ኣለዉ ኣሕዋትካ ኢሉኒ። ኣብዚ ታሕቲ ኣለዉ። ካላስ፣ ነታ ማዕጾ ከፊትዋ፣ ዳርጋ ኩሎም ተጋደልቲ ኣትዮም፣ ግልምታት ገለ፣ እቲ ህዝቢ ውጹ ኢሎሞም፣ ወጺና ኩላህና ብሓደ ግልመለ ሰዓት 6 5 ከባቢ ይኸውን። እቲ ቆልዓ ካላስ ተን ደቂ ኣንስትዮ ምጻእ ኣቢለን ሓቒፈንኦም ተን ተጋደልቲ፣ ካላስ ትኽ ኢልና ምስቲ ህዝቢ ንእምባልቆ ጸብራ ኢና ከይድና። ርእየ ኣይፈልጥን ከማን ሓወይ ብድሕሪኡ። ምኽንያቱ ንሳተን እየን ዝኣልኦም፣ ንሳተን ተን ተጋደልቲ እንታይ ሽሙ የብልኦም፣ ወላ ተን እታ ምዕባዩ ከማን። ካብኡ ቀጥታ ድሕሪ ክልተ ሰሙን ሰለስተ ሰሙን ድዩ ኣይተመለስናን ከማን ናቕፋ ኣይነብልን። ትኽ ኢልና ንዜሮ ኢና ከይድና። ቅድሚ ዜሮ ምእታውና ብሌቓት መጺና፣ ካብ ብሌቓት ንፋሕ ወሲዶምና። ኣብ ፋሕ እንከለና ኣፍዓበት ትተሓዝ ማለት እዩ። ሕጂ ኣብቲ ቤት ጽሕፈት ናይ ፖለቲካ ቤት ጽሕፈት ከምኡ ክኸውን ኣለዎ። ዳሕራይ ብገምገምኩ ብድሕሪኡ ሓደ ናይ ቤት ትምህርቲ ሰራ ኣብኡ ይመጽእ፣ ብኻልእ ስራሕ ድዩ እንታይ ኣይፈልጥን። ላንድሮቨር መጽያ ድሕሪ ክንደይ ማለት እዩ። ላንድሮቨር መጽያ ሓሙና ወዲ ኣፈርቂ ኣጋጣሚ ምክትል ዋና ጸሓፊ ኣብኣ እዩ ነይሩ። ነቲ ሓወይ ሒዝዎ ከምዛ ገይሩ ሸፊኑ ጋቢ ገይሩ ነቲ ንእሽተይ፣ እወ፣ ነቲ ህፃን። ንእሽተይ፣ እወ። ተኺሉ ቤት ትምህርቲ ሰራ ሒዝና ይኣቱ ማለት እዩ። ሓቒፍዎ። እወ። ሒዝና ንቤት ትምህርቲ ሰራ ይኸይድ። ብመኪና ዋላ ብእግሪ? እወ፣ ላንድሮቨር መኪና፣ ላንድሮቨር ኣብታ ናቱ ላንድሮቨር ኣቲኹም ከይድኩም? እወ፣ ከይድና ቤት ትምህርቲ ሰራ ኣቲና ማለት እዩ። ቤት ትምህርቲ ሰራ ዜሮ ንኣቱ። ሕጂ ኣጋጣሚ እንታይ እዩ እቲ ዜሮ? ሕጂ ናይ ቤት ትምህርቲ ሰራ ሕጂ ኣባል ኣብኡ ዝነበረ ብገለ ስራሕ ድዩ መጽኡ ኣይፈልጥን። ሓበሬታ ይዛረብ ነው። ቤት ትምህርቲ ሰራ ዝበሃል ኣሎ፣ ዜሮ ዝበሃል ኣሎ። ኣቐድም ኣቢሎም ዝመጹ ነው ውሑዳት እዮም ነይሮም። ውሑዳት እዮም ነይሮም ሽዑ ናይ ቤት ትምህርቲ ሰራ። ፊቶራሪ ዝበሃሉ ኣለዉ። እንታይ እዮም ፊቶራሪ? እወ፣ ቁሩብ ዕብይ ዝበሉ፣ ካልኦት ከኣ ንኣሽቱ ገልምታት ገለ። ዋ፣ ዋ። ሽዑ ኣበባ ግደይ ኣይተጀመረን ነይሩ። ሓራይ ኢልና ዜሮ ንኣቱ። ለይቲ ንኣቲና ዜሮ ሓዲርና ንጽባሒታ ንግሆ ወዲ ሼክ ናይ ሙሉእ ቤት ትምህርቲ ሰራ ሓላፊ ማሕሙድ ወዲ ሼክ እዩ ዝበሃል። ሕጂ ፖሊስ ኣሎ። ሒዙና ተሸኪሙና ይኸይድ። ነቲ ንእሽተይ ሓወይ ተኺሉ እንዳ ኣበባ ግደይ ይኣቱ ማለት እዩ። ከምኦም ከኣ ህፃናት ደቂ 2 ዓመት፣ ደቂ ዓመት፣ ደቂ 3 ዓመት ኣብኡ ይጸንሑና። ኣነ ኣብ እንዳ ሓረጉ፣ እንዳ ኬርያ እኸይድ ማለት እዩ። እተን ካልኦት ኣሕዋተይ ኩሎም እንዳ ኣበባ ግደይ እዮም ብምልኦም። ዳርጋ ቁሩብ ጽንሕ ኢልና፣ ሕጂ እቲ ቅርጺ ናይ ቤት ትምህርቲ ሰራይ ሕጂ ኣብኡ ክመጸካ፣ ዜሮ ኣብ ታሕቲ ዛግረ ዝርከብ እዩ። ልዕሊ ብሌቓት እዩ። ልዕሊኡ ኸኣ ሳትረብ ዝበሃል ቦታ ኣሎ፣ ዕንጨይቲ ንኣርየሉ። ንመጀመርታ እዋን ብ1976 ወርሒ 9 ዝተመስረተ ቤት ትምህርቲ ሰውራ ውሑዳት ሰባት እዮም ጸኒሖምና። እቲ ቅርጺ እንዳ ኬርያ፣ ኣበባ ግደይ፣ እንዳ ዛይድ ይበሃል። ከምኡውን እቶም ዓበይቲ ፊተውራሪ ማለት እዩ። ፊተውራሪ ነብሶም ዝኽእሉ ማለት እዩ። ፊተውራሪ ነብሶም ባዕሎም ነብሶም ዝሕጸቡ፣ ባዕሎም ታሽሙ ዝገብሩ ማለት እዩ። እንዳ ዛይድ፣ እንዳ ኬርያ ግን ብኣለይቲ ንሕጸብ፣ ብኣለይቲ ኩሉ ነገር ማለት እዩ። ብኣለይቲ ኩሉ ምግብና፣ ኩሉ ምሉእ ከምኡ እዩ ማለት እዩ። ካብዚ እኔው ሕጂ ናይ ኣሕዋተይ ርእየዮም ኣይፈልጥን። ስለምንታይ? ኣብቲ ዘተኣማምን ኣደ ኮይና ተዕብዮም ኣበባ ግደይ ስለ ዘላ፣ ካልእ ወላ ሓንቲ እተብሎ ጉዳይ የለን። ንስኻ ጥራሕ እቲ ንእስነት ኩሉ ግዜ መሳቱኻ ስለ ዘለዎ፣ ምስቶም መሳቱኻ ላዕልን ታሕትን ታሽምኻ ትብል። ቤት ትምህርቲ ሰውራ እቶም ኣብኡ ዝጸንሑ ገሊኦም፣ ኣብ ግፍዕታት ናይ ሕርጊጎ ኣቦኦምን ኣዲኦምን ዝሞቱ ኣብኡ ዝተጠርነፉ እዮም። ገሊኦም ካብ ወደልሒሎ ዝመጹ እዮም። ገሊኦም፣ ካብ ሱዳን ዝመጹ ኣለዉ። ዳርጋ ከምኡ እኽብካብ ምተኣኻኸብና ኢና ኩላህና ቤት ትምህርቲ ሰውራ ኣብቲ እዋን ውሑዳት። ካልእ እንዳ ከይርያ ዳሕራይ ምስ ፈረሰ እንዳ ዛይድ ኢና መጺና። እንዳ ዛይድ ቤት ትምህርቲ ሰውራ ብሓፈሽኡ፣ ስድራ ማለት እዩ። ኣደን ኣቦን ከምኡ ክንቆጽሮ ኣለና። ምኽንያቱ ኣብ ቤት ትምህርቲ ሰውራ ኩሉ ነገር ኣሎ ማለት እዩ። ሓደ እቲ ጽሬት ብኣለይቲ ኢና፣ ጽሬትና ነብስና ንሕጸብ፣ ብኣለይቲ ኩሉ ነገር ምግብና ንምገብ፣ ኣለይቲ ናይ ጣዕሞትና ይኹን ብኣለይቲ ኢና ታሽሙ ንገብር። ኣብቲ መጀመርታ ዝመጹ ኩሉ ናይ ቤት ትምህርቲ ሰውራ እቲ ትምህርቲ ሽዑ ተጀሚሩ ነይሩ። ንመጀመርታ እዋን ኣብ ህዝባዊ ግንባር፣ ቤት ትምህርቲ ናይ ኣደ ትምህርቲ ዝበሃል ኣብ ህዝባዊ ግንባር ኣብ ዜሮ እዩ ተጀሚሩ፣ ብፍላይ ትግረ ማለት እዩ። ትግርኛ ቤት ትምህርቲ ኣሎ። እቲ ትግረ ዝበሃል ቋንቋ፣ ቋንቋ ኣደ ቤት ትምህርቲ ንመጀመርታ እዋን ኣብ ዜሮ እዩ ተጀሚሩ ማለት እዩ። ኣነ እቲ ትግርኛ ስለ ዝኽእሎ፣ እቲ ትግርኛ ፈልጦ ስለ ነበርኩ፣ ትግረ ከይጠፍኣኒ ኢለ መጀመርታ ብቀዳማይ ክፍሊ ወይ ብኣዚለ ብትግረ ጀሚረ ኣብኡ። ትምህርቲ ትግረ ኢና ንምሃር፣ ከምኡ ናይ ትግርኛ ኣሎ። ካልእ፣ ዛይድ ርእሶም ኣዴና እያ፣ ሓላፊትና እያ። ኩሉ ነገራት ታሽሙ ትገብረልና፣ ኣብ መጽናዕቲ ይኹን ኣብ ኩሉ ነገር ልክዕ ከምቲ ኣደ ተኣልየካ፣ ሓጺባ፣ ኣጽርያ፣ ኣብሊዓ፣ ኣስትያ፣ ቦርሳኻ ሓንጊጣ ንትምህርቲ ተፋንወካ፣ ዛይድ ርእሶም ከኣ ልክዕ ብኸምኡ ሓደ። ካልኣይ ኣብ ቤት ትምህርቲ ሰውራ ዲስፕሊን ትመሃር፣ ኣብ ቤት ትምህርቲ ሰውራ ሓቅነት ትመሃር፣ ኣብ ቤት ትምህርቲ ሰውራ ተወፋይነት ትምሃር። ኣብ ቤት ትምህርቲ ሰውራ ጽኑዕ ምዃንካ ትምሃር። ክትጻወር ከም ዘለካ ትምሃር። ሓቂ ክትፈቱ ከም ዘለካ ኸኣ ኣብ ቤት ትምህርቲ ሰውራ ኸኣ ኩሉ እዩ ማለት። ብጀካ እቲ ኣካዳሚ እዚ ኸኣ ኣሎ እቲ ትምህርቲ ትወስዶ ማለት እዩ። ቤት ትምህርቲ ሰውራ ከም ኣደ ዝኾነ ነገር ዛይድ ርእሶም ረሳሕ ታሽሙ ወይን ከኣ ዝኾነ ነገር ኣብ ክዳንካ ታሽሙኻ ኣይትደልን እያ። ክትረስሕ የብልካን። ክትጸሪ ኣለካ እያ ትብለካ። ልክዕ ዘሴም ከኣ ኣበባ ግደይ ከምኡ እቶም ቆልዑ ብኡ መገዲ ደቂ ዓመት፣ ደቂ 9 ወርሒ፣ ደቂ 10 ወርሒ እሞ ኣብ ህዝባዊ ግንባር እሞ ኣደ ደይብሎም እሞ ከምዚ ገይራ ከም በዓል ኣበባ ግደይ ምስተን ምስኣ ዘለዋ ኣለይቲ ነዞም ህፃናት ከምዚ ገይራ ከተዕቢ ከላ ቀሊል ኣይኮነን። ኣብቲ እዋን እቲ እሞ 7 ዓመት ዝገበረ ውድብ እዩ። 7 ዓመት ዝገበረ ገና ኣብ እግረ ተኽሉ 7 ዓመት። እወ፣ 7 ዓመት እዩ ዕድሚኡ ነይሩ። ቀሊል ኣይኮነን እቲ ዕድመ ናይቲ ውድብ ነው። ሕጂ ሕሰቦ እንታይ ይመስል ከመይ ይመስል ቅረጾ እሞ ኤፍሬም። ስለዚ ቀሊል ኣይኮነን። ብጣዕሚ ሓያል ውድብ ምዃኑ ዘርእየካ ንሱ ሓያልነቱ ዝገልጸልካ። ጀማል፣ እወ። እቲ ዝነኣሰ ኣቦኻን ኣዴኻን ብሞት ምስ ተፈልዩ፣ እወ። ኣዴኻ ብጸላኢ ተቐቲለን፣ እወ። ኣቦኻ ብሕማም ዓሪፎም፣ ሽግር ወሪዱ። እወ። ናቕፋ ተኸቢባ ኩላ እቲ 6 ኣዋርሕ ማለት እዩ። እወ። ተጋደልቲ መጺኦም ወሲዶምኹም። እወ። ዝነኣሰ ሓውኻ ወዲ 9 ወርሒ እዩ። እወ። ዓመት እውን ኣይመልአን። እወ። 3 ዓመት ዝገበረት ምዕባይ ኣላ። እወ። ምዕባዩ ናይ 5 ዓመት እዩ። እወ። ብድሕሪኡ ኸኣ እስኻ 9፣ 10 ዓመት፣ ናይ 10 ዓመት ተኸይ ዝነበርካ ኩላትኩም ህፃናት ኢኹም ነይርኩም። እወ። እታ ስድራ ተበታቲና እያ ክትብላ ትኽእል ኢኻ። እወ። ኣቦኣን ኣዲኣን ስኢና እያ። እወ። ነቲኦም ከኣ ከምዚ ትብሎ ዘለኻ፣ ኣበባ ግደይን ዛይድ ርእሶምን፣ ርእሶም፣ እወ። ክልቲኤን እውን ዛይድ ርእሶም ተሰዊኣ፣ ኣበባ እውን ተሰዊኣ ድያ? ኣላ። ኣላ ድያ ኣበባ? እወ። ዛይድ ርእሶም፣ ዛይድ ርእሶም ቅድሚ ገለ ተሰዊኣ፣ ዓመታት እወ፣ ተሰዊኣ ብድሕሪ ብሕማም፣ ናጽነት፣ እወ፣ እወ። በስመራ። እወ። ሕጂ እዚአን እየን ደዕብያኹም ደኣልያኹም ዘለዋ ንዓኹም ጥራሕ ዘይኮነ፣ እወ። ብምሉኡ ኣብ ቤት ትምህርቲ ሰውራ ዝነበረ ክእለ ዝግብኦ ባዕሉ ነብሱ ዘይክእል እወ። ባዕለን ዝሓጽባ፣ ባዕለን ክንክን ዝገብራ ኩሉ ነገር ከም ዝበልካዮ ኣደ ትገብሮ። እወ። እሞ ኸዓ ብጅምላ ብዙሓት እዮም። እወ። ማዕረ ክንደይ ይደኽማ ነይረን እዘን እወ፣ ኣዴታት እሞ እሱ እኮ እዚአን። እቲ ዝገርመኒ ኣነ እኮ እቲ ህዝባዊ ግንባር ሲ፣ እቲ ውድብ ሲ፣ እሱ እዩ እቲ ዝገርመኒ። ከመይ ገይሩ ነዚ ኩሉ መደባቱ ሰሪዑ፣ እሞ እተን ዝመጻ ዘለዋ ኣለይትና፣ ካብ ዓደን ክመጻ ወይ ኣብ ገድሊ ወፍራ ክኸዳ ከለዋ ንኽዋግኣ ኢለን ዝኸዳ ዘለዋ ኣይኮነን? ታዕሊም ተዓሊመን ንዓና ደኣ ኣብዚ ኸኣ ዝእለዩ ኣለዉ ናይ መጻኢት ኤርትራ ኢሎም ኣብኡ ክእትውወን ከለዉ እንታይ ዓይነት ሳይኮሎጂካል ረኣዮ እንታይ ክፈጥረለን ይኽእል? መሳተን እየን ዝመጻና ዝኣልያና ዘለዋ። ሕሰቦ፣ ቀሊል ኣይኮነን ኖ። ብድሕሪኡ ምስ እቲ ቤት ምሶራ ምስ ገዘፈ፣ ምስ ዓበየ፣ ገልምታት ገልምለ፣ እዚ ካልእ ኣርእስቲ እዩ። እቲ ምዕባለ ታሽሙ ኣብ 80ታት ማለት እዩ። ኣብ 77፣ 78 ንገዛእ ነፍሱ ግን ብጣዕሚ ከቢድ እዩ። እተን ኣለይቲ መፅአን ታሽሙ ክገብራልካ ከለዋ፣ ከብላልካ፣ ክሓፅባኻ፣ ከፅርያኻ፣ እሞ ክሓፅባኻን ከፅርያኻን ከለዋ፣ ዛይድ ርእሶም ኣማዕድያ እያ ትርእየካ። ኣይጸረየን ኣሎ፣ ጽርዮ ጽቡቅ ጌርኪ ግርምታት ገለ ትብላ። ከምዚ ኮይኑ ኣሎ ግርምታት ገለ ትብላ። እቲ ሓገዝቲ ክዳውንቲ ኣለዋ። ኣለዉ፣ ኩሉ፣ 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 ኩሉ ሓገዝቲ ኣለዋ። ኣለይቲ ኣለዋ እኮ እቲ ምግብና ታሽሙ ዝገብራልና። ዛይድ ርእሶም ሓላፊትና እያ፣ ናይ ኩሉ ታሽሙ ነው። ጽሬትና ትሕሉ፣ ሓቂ ክንፈቱ ከም ዘለና ትምህርቲ ትምህረና። ሓቂ። እወ፣ ሓቂ፣ ሓቂ ክንዛረብ ከም ሓሶት ዘለና። ክትህሉ ሓሶት ይብላን። ዝበሃል ነገር የለን። ዲስፕሊን ጌርና ክንከይድ ከም ዘለና ትምህረና። ኣይኮነን? እዋን ድቃስን እዋን መጽናዕትን ኩሉ ነገር ፍሉጥ እዩ። ኣጋይሽ ክመጹ ከለዉ ይገርመካ፣ ሓደ ሓደ እዋናት ዝዝከረኒ፣ ኣብ ሕክምና ገለ ተጋደልቲ ምስ ሓወዩ፣ ምዕባለ ክንርኢ ግልምታት ገለ ኢሎም ናበይ ይመጹ? ናባና እዮም ዝመጹ ክገርመካ። ተዛዕበይሲ ምዕባለ ተባሂሉ ኣብቲ 77 ሕሰቦ። ሓውዮም ንቦትኦም ቅድሚ ምምላሶም ምዕባለ ክንርኢ ኢና ኢሎም ናባና እዮም ዝመጹ። መዝሙር ከም ስርዓት እንዳዘመርና፣ ናይ ሳዕሳዕቲ ኣለዉ፣ ዘምርቲ ኣለዉ፣ ኩሉ ኣለዉ። ከምኡ ጌርና ነቶም ብጾትና ተጋደልቲ ኣያታትናን ኣቦሓጎታትናን ንዖም ነዘናግዖም። ሕጉስ ኢሎም ከኣ ይኸዱ። ቀሊል ኣይኮነን እቲ ታሽሙ ስጋብ ክንድዚ ዓይነት። ኣነ ኣብ ዓለም ምሉእ ከምዚ ርእየ ኣይፈልጥን ንገዛእ ነፍሱ። ዋላ ብድሕሪኡ ምስ ማዕበለን ምስ ኣበለን፣ ግን እቲ እግሪ ተኽሊ ካብዚ መሰረት ሒዙ፣ እቲ ቋንቋ ኣደ ዝበሃል ከማን ትምህርቲ ተኣታትዩ፣ ከምዚ ገይሩ ክኸይድ ከሎ ህዝባዊ ግንባር ኣይተረኣየን ኣብ ዓለም ምሉእ። ጀማል፣ ንድሕሪት ክመልሰካ። ናይ ሕጂ ፕሬዚደንት፣ ናይ ሽዑ ምክትል ዋና ጸሓፊ ተጋዳላይ ኢሳያስ ኣፈወርቂ፣ ነቲ ወዲ 9 10 ወርሒ ዝኸውን ሓውኻ ሓቂፍዎ፣ ላንድ ሮቨር ጌርኩም ከኣ ቤት ትምህርቲ ሰውራ ኣቲና። ንቤት ትምህርቲ ሰውራ ኣቲኹም። መን ምዃኑ ይትፈልጦን ኢኻ ነርካ? ኣይፈልጦን እየ። ደሓር ንሱ ምዃኑ ምስ ፈለጥካ፣ ምስ ግዜ እንታይ ኢልካ? እንታይ ተሰሚዕካ? ምኽንያቱ ሓደ ካብቶም ዝለዓሉ ናይ ውድብ ሓለፍቲ ዝነበረ እዩ። ዋ፣ ሕጂ እንታይ ኢኻ ትርኢ መሲልካ? ኣብኡ ምስ ኣተኻ ግርምታት ገለ እቲ ብሓንጎልካ ታሽሙ የለኖ። እሱ ኢሳያስ ኣፈወርቂ ምዃኑ ፈሊጥና ኣለና፣ ምሽ? ይመጽእ እኳ ነይሩ እኮ ብድሕሪኡ ኸዓ። ኣብ ትምህርቲ ይመጽእ፣ ዓጀብ በዓል ጀልሃንቲ ይመጻና ነይሩ። ቁመቱን ገልምልኡን ኣብቲ ቤት ትምህርቲ ከመይ ይመስል እቲ ቤት ትምህርቲ ኩሉ ይመጻና ነይሩ እኮ እዩ። ይከታተሎ። እዋ፣ እዋ። ካልእ ኣብ ኣለዉ ይመጹ እዮም። ኣብ በዓል ጀልሃንቲ ከለናስ ይመጹና ነይሮም። ኣብ ጀልሃንቲ ከለናስ ኣለዉ ብዙሓት እዩ ዝመጹና። ሪጋ ሒዝና ክንከዶ ደሓን። ብዝኾነ ግን ብድሕሪት ክምለስ እሞ ዳሕራይ ናብኡ ምምጻእ ይሓይሽ። ኤንወይ ግን ስለ ትፈልጦ ኩሉ ግዜ ስለ ዝመጹ ስለ ዝትርእዮም ሽግር የብሉን። ብዙሕ ኣነ እንታሽሙ ኣይበልኩን። ልዕሊ ኩሉ ግን ኣብ ምንታይ ቀንዲ እቲ ኣተኩሮ፣ ቀንዲ እንታሽሙ ዝገበርክዎ ግን ኣብዚ ናይ ሕማም ተውዝዕ ዝበሃል ኣብ 80ታት ማለት እዩ። እሱ ክንመጾ ኢና፣ ሽግር የብሉን። ብዝኾነ 77 እቲ ካብ እንዳ ዛይድ ሓደ ነገር ይመጽእ ማለት እዩ። ብኣለይቲ ምሕጻብ ተኣቢ። ከምኡ ኢና ኖ ኣቢና ብኣለይትስ ኣይንሕጸብን ኢና ኢልና ኣጋጣሚ ንኣቢ። ደድሕሪ ኣሕመድ ድሪስ ይመጽእ። ኣጋጣሚ ኣነ ቅድም ኣቢለዮ፣ ድሕሪ ከኣ ኣሕመድ ድሪስ። ወዲ ናቕፋ እዩ ኣሕመድ ድሪስ ከኣ። ብሓደ ኢና ነርና፣ ብሓደ ኢና ትግረ ንምሃር ነርና። ሕጂ እንታይ ኢኻ ትርኢ? ንሕና ኣይንሕጸብን ኢና ብኣለይቲ ኢልና ኣቢና። ጎቢዝና ኢልኩም ዲኹም? ጎቢዝና ማለት እዩ። ኣሎ እቲ መድረኽ ናቶም ታሽምኖ። እባ፣ ሕጂ ኖኖ ተባሂሉ ግልምልታት ገለ ሓደ እዋን ይዝክረኒ ኤፍሬም። ኣለምሰገድ ተስፋይ፣ ኣለምሰገድ ተስፋይ ብጣዕሚ ከኣ ክዝክሮ ደሊ። ታሽሙ ክገብሩ ኢሎም። እቶም ጉብዝ ጉብዝ ዘበላስ ናብ ፊት ኣውራሪ ክንሰግር ግልምታት ገለ ተባሂሉ ታሽሙ ይገብሩ ማለት ክርእዩና ኢሎም ይመጹ። ኣለምሰገድ ተስፋይ ወልደኣብ ዝበሃል ገበል ዝበሃል ስዉእ እዩ፣ ተሰዊኡ እዩ። ብዓቢኡ ኸኣ በዓል ወዲ ሸኽ ግልምታት ገለ ማለት እዩ። እንዳ ዛይድ ይመጹ። ሕጂ ተሰርዑ ተባሂልና ተሰሪዕና። ሰለስተ ጀማላት ከምኡ እውን ሓመድ ድሪስ ሑጻ እክብ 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 ኣቢልና ኣብቲ ልዕሊ ሑጻ ደይብና ከምዛ ኢልና። ቁመትኩም ክነውሕ ምእንታን። ክነውሕ ቁመትና። ካላት ንሰለስቴና ጀማል ውጻእ፣ እቲ ሓደ ጀማል ከምኡ፣ እቲ ሓደ ከምኡ፣ ሓደ ጀማል ከሊፋ፣ ጀማል ልኻይ፣ ጀማል ናቕፋ ንበሃል ንሕና። ኣይረኣዩኹምን ንሶም? እታ ሽጣራ ኣይረኣይዋን? ኣይረኣይዋን እታ ሽጣራ። ጋና ግምት ኣይሓሰቡላን። መን ከምኡ ከም ንገብር ከኣ ከመይ ታሽሙ ክገብሩ። ብዝኾነ ግን ውጹ ገለ ተባሂልና ኩላህና ወጺና ናብ ፊተራር ንኸይድ። እንታይ ትዛረብ ኣለኻ? ከም ሽዑ ሓጎስ ከማን የለን። ካብ ባእለይቲ ትሕጸብ ነብስና ክኢልና ጎቢዝና ገለ ተባሂሉ እዩ ኖ። ካላስ ፊተውራሪ ከይድና፣ ፊተውራሪ ወዲ መሓመድ ተቐቢልና ማለት እዩ። ብዓቢኡ እቲ ቤት ትምህርቲ ሰውራ ሓያላት ንፉዓት እዮም ነይሮም። ናይ ፊተውራሪ ሓላፊ ወዲ መሓመድ እዩ ዝበሃል ነይሩ። ኣብ 78 ኣብ ናይ ሰምሃር ኩነታት ናይ ካድር ኣብኡ ተሰዊኡ። ትሪሎ ዝበሃል ነይሩ ከኣ ናይ ስፖርት ናህና ኣብ ኩነታት ናይ ሰምሃር ተሰዊኡ። ካልኦት ነይሮም፣ በዓል ኣልማዝ ዝበሃላ እንዳ ህቶሚን፣ ካልእ መምሃራና በዓል ዘይነብ ጓል ሓጂ፣ በዓል ወዲ በሺር ናይ ትግረ ዝምህሩና ነበሩ፣ በዓል ዕስማን ዳፍላ ብዓቢኡ እታ ናይ ትግረ ፕሮግራም ንመጀመርታ እዋን ድምፂ ሓፋሽ ምስ መፀት፣ ክርን ገቢል ኤሪትሪያ ግርምታት ኢሉ ታሽሙ ዝገብራ ዕስማን ዳፍላ ማለት እዩ። እዛቶም ነይሮምና፣ ትግረ እንታይ ዝምህሩና። ብድሕሪኡ ኸ ናይ ትግርኛ ኸ ከምኡ ከም በዓል ጓል ሻምበል፣ በዓል ወዲ ማይክል፣ ሕጂ ሓለፍቲ ዘለዉ፣ በዓል ወዲ ሕድሩ ዝመጡና ነይሮም፣ ናይ ትግረ ዝምህሩ ዘብሉ፣ ስዉእ ወዲ ሕድሩ ኣብ 84 ኣብ ማእኸል ባሕሪ ተሰውኦ ማለት እዩ፣ መርከብ እንዳኸደት ከላ። ብዙሓት ነይሮም፣ እዚ ክብሎ ይክእል። ካልኦት ኣለይቲ ከምቲ ዝበልኮ ማለት እዩ፣ ብዙሓት ኣለይቲ ነይረናና። ናብ ሓቂ ቤት ምሰራ ሰፊሕ እንታሽሙ ነይሩ። ብድሕሪኡ እቲ ኩነታት እዚ ኩሉ ሓራ ከም በዓል ከረን፣ ደቀምሓረ፣ ደግስ፣ እዚ ሰገነይቲ፣ ዲግሳ፣ እዚ በዓል ጊንዳዕ ግርምታት ገለ ኩሉ ሓራ ከም ስርዓት ኣብ ቤት ምሰራ ውሑዳት ኢና ነርና። መዓት እንታሽሙ እዩ ድመፀና ነይሩ ኤፍሬም። ኣራንሺ ትበል። በዓል ዕላ በርዕድ ንገዛእ ነፍሱ ሲ ጸባ ይመፀና ነይሩ። እዚ ተጋዳላይ ቀዳምነት ንዕኡ ከየበለ፣ እዞም ደቅና፣ እዞም ደቅና ናይ ጽባሕ መጻኢት ኤርትራ ክትከውን ኢሎም ተመንዮም ኩሉ ንብረት ከምዚ ገይሮም ክሰዱልካ ከለዉ ቀሊል ኣይኮነን። ዘይንፈልጦ ነበርና እኮ፣ ኣራንችን ባናናን ማንጉስን ኢና ንበልዕ ነርና። ጸባ እኮ እዩ ድመጸና ነይሩ፣ ገርመካ። ጽቡቑ ንህፃናት ተባሂሉ። እዋ፣ በቃ ቀዳምነት ንታሽሙና፣ ንዞም ቤት ትምህርቲ ሰውራ መጻኢት ናይ ኤርትራ ተባሂሉ። ናይ ኩዌት በሽኮቲ ንበልዕ ነርና፣ ካብ ኩዌት ዝመጽእ ነበረ። ኮቦርታ ከምኡ። ኩሉ ግዜ ክንክን ኣሎ። ዶክተር ኣወጣሽ ክዝክራ ደሊ ናብ ሓቂ። ትከታተለካ፣ ረስሓት ካየሉ፣ ዓበቕ ካየለግበካ። ሓደ እዋን ዓበቕ ኩላ ታሽሙ ዓበቕ፣ ታሽሙ ተታሒዝና፣ እንታይ ትዛረብ ኣለኻ? ከም ስርዓት ዶክተር ኣወጣሽ መጽያ፣ ንኹላ ሰብ ርእሳ ላጽያ፣ ብምሉእና መድሓኒት ተለኺና፣ ኣብቲ ጎቦ፣ ኣይ ሆፕ ሓደ መዓልቲ ኣላ፣ ኣብቲ ስእሊ ከማን ኣላ፣ ከርእየካ እየ። ኣብቲ ጎቦ ውዒልና፣ ኩላህና ሓዊና ከማን ግርማ። ስጋብ ከምዚ ዓይነት ምክትታላት እዩ ዝግበር ነይሩ። ታይፎት ካይተሓዝ፣ ገለ ካይተሓዝ፣ ገለ ተባሂሉ ስጋብ ከምዚ ዓይነት። ቲቪ ካይተለግበካ፣ ገልምታት ገለ ተባሂሉ ኩሉ ግዜ ምክትታል ኣሎ። ዋ፣ ከመይ እዩ እንታይ መንግስቲ ድዩ ዋላ እንታይ ኢኻ ትብል? ትም ብዕሸሉስ መንግስቲ ታሽሙ ኣቢሉ ነይሩ ኢኻ ትብል ህዝባዊ ግንባር። ኣነ ንብሓቂ ብጣዕሚ እየ ዝንቆ። ክቡራትን ክቡራንን ተኸታተልትና፣ ካልኣይ ክፋል ናይዚ ትሕዝቶ እዚ ኣብዛ ቻነል ድሕሪ ራብዕቲ ተኸታተሉና። ሰላም ወሰናይ፣ ደሓን ቀንዩ። ዓወት ንሓፋሽ።